ደሓር ንገለ ገለ ሰባት ኣብ መንፈሰይ ዝረኣኩኹም ትንቢት ክነግረኩም እየ፣ ከም ፍቓድ ጎይታ ማለት እዩ፣ ጠባይ ተጌርኩም። ኣነ ስራሐይ ምምሃር እንዲ ኣብዚ ኣለዉ ነቢያት ክንበይልኩም እዩ። ጎይታ ስሙ ይባረክ። ሕጂ ብጣዕሚ ክትሰምዑኒ ደልየ ኣለኹ። ሕጂ ግን ክትሰምዑኒ ጥራሕ ኣይኮንኩን ድደሊ፣ ኣክሽን ክትወስዱ ኢኹም። ፕሊዝ ስምዑኒ። ሕጂ ክትመሃሩ ጥራሕ ኣይኮንኩን ድደሊ፣ ምኽንያቱ ሎማዓንቲ ምስክርነት ክንሰምዕ ኣለና። Are you ready ክትምስክሩ? እንተ ደይ መስኪርኩም ኣነ ክገርመኒ። ሎሚ ግን the power of now ክምህረኩም ጸኒሐ እየ። ሕጂ ሓደ ትምህርቲ ክምህረኩም እየ። ኣነ ባዕለይ ክመርሐኩም እየ። ናው ክንገብሮ ኢና እዚ ቃል። ነቲ ጎንኻ ዘሎ ናው ክንገብሮ ኢና በሎ። ምኽንያቱ በሎ፣ the power of now ተማሂረ እየ በሎ። ኣብ ሓደ ገዛ ሓደ ሰብኣይ ካብ ገዛ እንዳወፀ ከሎ ኣሲድ ነይሩ ኣብቲ ገዛ ዝተቐመጠ። ቆልዓ ኸኣ ኣለዎም። ንሰበይቱ እንታይ ኢልዎ? እዚ ቆልዓ ደሓር ካብኡ ንኸይወስድ እለየ ኢሉ ገዲፎ ከይዱ ንሱ። ሰበይቲ ኸኣ ሕራይ ጽንሕ ኢለ ከልዕሎ እየ ኢላ። ኣብ ማእከል ቆልዓ ሰይሩ። You see, the power of now ሰኣን ምጥቃሞም ውሉዶም ኣጥፊኡ። ካብቶም ሓደ እግዚኣብሔር ኣምላኽ ንበረኸት፣ ንናትና ዕቤት፣ ንናትና ኣብ ዘመን ህይወትና ሲ ኩሉ ግዜ ሰናይ እንዳኾነልና ክኸይድ፣ እንዳጠዓመና ክኸይድ፣ ኣብ ራኢና ኸ እንዳተሳኸዐልና ክኸይድ ዝሃበና ሓደ መንገዲ ኣሎ። እዚ መንገዲ እንታይ ትፈልጡ ዲኹም? ነዚ መንገዲ እዚ ዝጥቀሙ ሰባት ክኾንዎ ደይክእሉ ክነግረኩም እየ። ህይወት ክትባላሸዎም ኣይትኽእልን። እዚ ሕጂ ዝነግረኩም ዝገብርዎ ሰባት ጸላኢ ክጻወተሎም ኣይክእልን። ምኽንያቱ ኣብዚ ሕጂ ዝነግረኩም ዘለኹ ኩሉ ግዜ ጽቡቕ ክኾነልኪ ዝገብር በረኸት ተሓቢኡ ኣሎ። እሱ ኸ እንታይ ትፈልጢ ዲኺ? ንቪዥንኪ ኸኣ የፈጽመኪ እዩ። እንታይ ትፈልጢ ንሱ? ምኽባር ወለዲ። ነቲ ጎንኻ ዘሎ ኣብ ምኽባር ወለዲ በሎ። ዘመንካ ዘለምልም ምስጢር ኣሎ በሎ። ኣብ ምኽባር ወለዲ በሎ። ንላዕልን ንቕድሚትን ዝደፍእ ሓይሊ ኣሎ በሎ። ኣብ ምኽባር ወለዲ በሎ። ኣብ ልዕል ዝበለ ቦታ ክትረግጽ ዝገብር በረኸት ኣምላኽ ኣሎ በሎ። Listen፣ ገለ ገለ በረኸታት ኣብ ጸሎት እዮም ተሓቢኦም ዘለዉ። You have to pray እቶም በረኸት ኣብ ላይፍካ ክትርእዮም። ክሳብ ጸላይ ዘይኮንካ ኣብ ህይወት ሰብ ዋው እንዳበልካ እንዳተገረምካ ኢኻ ትነብረሎም። ኣለኹም ኣብዚ ምሳይ? ገለ ገለ በረኸት ኣብ ምጽናዕ መጽሓፍ ቅዱስ ተቐሚጦም ኣለዉ። ክሳዕ ባይብል ከተጽንዕን ሜዲቴት ክትገብርን እንደይጀመርካ መዝሙር ዳዊት ምዕራፍ 1 ኣብ ህይወትካ ኣይትርእዮን ኢኻ። ነቲ ቃል ለይትን መዓልትን ዘስተንትኖ ንሱ ኢሉ፣ ከምቲ ኣብ ወሰን ወሓይዝ ማያት እተተኽለት ኦም ህይወት እዩ። ዝገብሮ ዘበለ ኩሉ ድማ ይቐንዖ ኢልዎ። ኣብ ጸጽባሕ ከኣ ፍሪኡ ይህብ ኢልዎ። እዚ ንወርድ ሜዲቴት ትገብር ሰብ እዩ ዝኾነሉ። ልክዕ ከምኡ ድማ the same ኣብ ምኽባር ወለዲ ጥራሕ ኣብ ህይወትካ ትሪኦ ናይ እግዚኣብሔር ግሎሪ ኣሎ። ናይ እግዚኣብሔር በረኸት ብዝተፈላለዩ መንገዲ ብዝተፈለየ መልክዕ ናብ ላይፍካ ዝመጽእ። For example፣ ንወለድኻ ብምኽባር ጥራሕ ኣብ ላይፍካ ዝልቀቕ ነገር 40 መዓልቲ ጾምን ጸሎትን ወሲድካ ኣይተምጽኦን ኢኻ። ኣብኡ ኣይኮነን ኣቐሚጥዎ። ሰባኺ ኮንካ ኣይተምጽኦን ኢኻ። ቃል ኣምላኽ ኣጽኒዕካ ኣይተምጽኦን ኢኻ። ምኽንያቱ እዚ በረኸት እዚ ኣብ ወለዲ እዩ ተቐሚጡ ዘሎ። ኣሎ ማለት ምሳይ? ወዲቖም ዘይወድቁ፣ ጠፊኦም ዘይጠፍኡ፣ ንወለዶም ዝግባእ ክብሪ ዝህቡ ሰባት እዮም። ስምዑኒ፣ ንወለዶም ዝግባእ ክብሪ ዝህቡ፣ ህይወት ድማ ንዕኦም ዝግባእ ክብሪ እያ ትህቦም። ጸሓፉ። ብጎይታ ሕጉሳት ዲኹም? ብጎይታ ሕጉሳት ዲኹም? ነቲ ጎንኻ ዘሎ ብጎይታ ሕጉስ ዲኻ በሎ። ብጎይታ ባህ ይበልካ በሎ። ሊስን ኢልኩም ስምዑኒ። I know እዚ ትምህርቲ እዚ ክምህረኩም ከለኹ ንገለ ሰባት ከሕዝነኩም እዩ፣ ንገለ ሰባት ዲስካሬጅ ክገብረኩም እዩ፣ ንገለ ሰባት ብጣዕሚ ታሽሙ ክገብረኩም እዩ። I know፣ ግን don't worry፣ ውሰድዎ። ወለድኹም ብህይወት ደየለዉ ኣሕዋት እንድሕር ኣለኹም ኮንኩም ድማ እግዚኣብሔር ኣምላኽ ወላዲኹም እዩ። ኣሜን። Praise the Lord። ክብሪ ንእግዚኣብሔር ኣምላኽና ይኹን። ኢየሱስ ጎይታ ይበሎ ነቲ ጎንኻ ዘሎ። ወለድና ዝግባእ ክብሪ ንህቦም ከም ዝግባእ ንዓና ኩሉ ግዜ ስለ ዝኾኑ ኣይኮነን። ምናልባሽ ገለ ገለ ወለዲ ከም ዝግባእ ንዓኻ ከይኮኑ ይኽእሉ እዮም። It can happen፣ ከጋጥም ይኽእል እዩ። ሓቀይ ተጋግየ? That's why መጽሓፍ ቅዱስ ንወለዲ እንታይ ኢልዎም? ሕልንኦም ክሳዕ ዝዓርቦም ንደቅኹም እንታይ ኣይትግበርዎም ኢልዎም፣ ኣይትቕጽዕዎም ኢልዎም። ምናልባሽ ገለገለ ወለዲ ምስ ወለዱኻ ገዲፎምኻ ከይዶም ክኾኑ ይኽእሉ እዮም። ኣለኹም ኣብዚ ቤት ምሳይ? Listen, listen። ምናልባሽ ገለ ወለዲ ንዓኻ ብዝርድአካ ወላዲ ዝገብሮ ኣይገበረለይን ኢልካ ትወቕሶም ክትህሉ ትኽእል ኢኻ። ኣብ ናትካ ዓለም ግን ፈቲኻ ጸሊእኻ ክትክሕዶ ዘይትኽእል ሓደ ሓቂ ኣሎ። ወለድኻ ወለድኻ ክኾኑ ንስኻ ኣይኮንካን መሪጽካዮም። ኣብ ምርጫ ዘይጋገ ኣምላኽ እዩ መሪጽዎም። ስለዚ እንተ ደኣ ወለድኻ ኣብ ምርጫ ዘይጋገ ኣምላኽ መሪጽዎም፣ ይግብኦም እዩ ክብረት ክትህቦም ማለት እዩ። ኖ፣ ኖ፣ ከምዚ ኮይኖም ናብዚ ኮይኖም ረስዓዮ። ወለድኻ ብምዃኖም ጥራሕ ክኽበሩ ዝገብር ስልጣን ኣብ ልዕሌኻ ኣለዎም። ንወለዲ ምኽባር ዝጅምር ካብ ወለዲ እንታይ ይገብሩ ይኮነን፣ ካብ ኣብ ልዕሌኻ ዝተዋህቦም ስልጣን ሪኮግናይዝ ምግባር እዩ ዝጅምር። እስከ ስልጣን በሉ፣ ብባህሪኡ በሉ፣ ንዝግዝእዎ በሉ፣ ይባርኾም እዩ በሉ፣ ኣንጻሩ ዝኸዱ ኸኣ በሉ፣ ይቐጽዖም እዩ በሉ። ንወለድኻ ዝግባእ ክብሪ ክትከልኦም ከለኻ፣ እቲ ጉዳይ ናይ ወለድኻ ኣይኮነን። እቲ ጉዳይ ኣብ ልዕሌኻ ስልጣን ዝሃቦም ኣምላኽ ምስኡ እዩ ምግርጫው ዝመጽእ። ምስ ስልጣን ተጋራጭኻ ድማ ኣይትኽእሎን ኢኻ። ሃሎ። That's why ገለ ገለ ፐርሰናት ኣብ ህይወት ኣዚኻ ክትፈርሖም ዘለካ ኣለዉ። ካብኦም ሓደ ወለዲ እዮም። ብጣዕሚ ክትፈርሖም ኣለካ። You know why? ምኽንያቱ ብሰማይ ኣብ ልዕሌኻ ኣውቶሪቲ ኣለዎም። ብኻልእ ኣዘራርባ ጽን ኢልኩም ስምዑኒ። ወለዲ ንህይወትካ ዲስትሮይ ክገብር ዝኽእልን ከለምልም ዝኽእልን ኣውቶሪቲ ኣለዎም። እቲ ኣውቶሪቲ ስለ ዝተጠቀሙሉ ይኮነን ኣባኻ ዝሰርሕ፣ ባዕሉ እዩ ሪፍሌክት ዝገብር። ከም ዝሃብካዮ ባዕሉ እዩ ምላሽ ዝህበካ። ሃሎ፣ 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 ሃሎ። ሓንቲ ሃገር ነቲ ስልጣን ኣኽቢሩ ዝኸይድ ቢዝነሱ ክገብር፣ ከም ልቡ ክንቀሳቐስ ዕድል ትህቦ እያ። ኣንጻር እቲ ስልጣን ዝትስእ ድማ ቤት ማሕቡስ እያ ተእትዎ። The same thing፣ ኣብ ልዕሊ ወለድኻ ዘሎ ስልጣን እንተ ደኣ ተሲእኻዮ፣ ኣብ ገለ ቤት ማሕቡስ ናይ ህይወት ምእታውካ ኣይተርፈካን እዩ። ኣለኹም ኣብዚ ምሳይ? እስከ ምኽባር ወለዲ እስከ በሉ። ምኽባር ወለዲ እስከ በሉ። ገለገለ እስር ቤት ኣትዮም ዘለዉ ኣንጻር እንታይ ስለ ዝኸዱ እዮም? እስከ ኣንጻር ስልጣን ስለ ዝኸዱ እዮም በሉ። ድገሙለይ፣ ድገሙለይ፣ ኣንጻር ስልጣን ስለ ዝኸዱ እዮም በሉ። እስከ ሮሜ 13 ካብ 1 ክሳብ 7 ኣንብብለይ ቀልጢፍኪ። ብኣምላኽ ዘይኮነስ ስልጣን የልቦን። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ሰብ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ስለዚ ኸኣ ነቲ በዓል ስልጣን ዝቃወሞ፣ ነቲ ስርዓት ኣምላኽ እዩ ዝቃወሞ። እቶም ዝቃወሞም ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ፣ ሰናይ ግበር፣ ንሱ እውን ክንእደካ እዩ። ሰናይ ግበር፣ ንሱ እውን ክንእደካ እዩ። ካብ ኣምላኽ ዘይኮነ እንታይ የለን? እስከ ስልጣን የለን እስከ በሉ። ሊስን፣ በጃኹም ሎማዓንቲ ስምዑኒ። ስምዑኒ። ኣብ ልዕሌኻ ስልጣን ረኺቡ ደው ዝበለ ሰብ፣ ናይቲ ሰብ ኣካይዳ ዘይኮነ ንዓኻ ኣገዳሲ፣ ናይቲ ኣምላኽ ሂብዎ ዘሎ ስልጣን ኣብ ልዕሌኻ ቀዳማይ ኣገዳሲ። ምኽንያቱ ካብ ኣምላኽ ዘይኮነ እንታይ የለን? እስከ ስልጣን የለን እስከ በሉ። ነቲ ጎንኻ ዘሎ ካብ ኣምላኽ ዘይኮነ ወላዲ የለን በሎ። ወላዲኻ ወላዲኻ ክኸውን ድሾሞ በሎ። ወላዲኻ ክኸውን ዝኣመኖ በሎ። ኣምላኽ እዩ። ንስኻ ከመይ ንወላዲኻ ትኣምነሉ ኣገዳሲ ኣይኮነን። ጀሆቫ ወላዲኻ ክኸውን ኣሚኑሉ እዩ። ኣለኹም ኣብዚ ቤት ምሳይ? ቃል እግዚኣብሔር ኩሉ እዩ። ሓሳብ ኣምላኽ ኩሉ እዩ። ገለ እንከን የብሉን። መጽሓፍ ክዛረብ ከሎ ጽቡቕ ውህበት፣ ምሉእ ውህበት ካብ ላዕሊ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ስለዚ ካብቲ ሓደ ጽቡቕ ውህበት ካብ ኣምላኽ ናባኻ ዝወረደ ወላዲ እዩ። ጸሓፉ። ወላዲ ካብ እግዚኣብሔር ናባይ ዝወረደ ጽቡቕ ውህበት ኢልኩም ጸሓፉ። የጋዶ ሳፕራዳስ። ትሕዙን ኣለኹም ብሩኻት። ማርቆስ ምዕራፍ 7 ጥቕሲ 10 ክሳብ 13። ማርቆስ ምዕራፍ 7፣ ጽቡቕ። ሙሴ፣ "ኣቦኻን ኣዴኻን ኣኽብር፣ ነቦኡ ወይስ ነዲኡ ሕሱም ቃል ዘውጽእ ሞት ይሙት" ኢሉ ኣሎ። ንስኻትኩም ግና ሰብ ነቦኡ ወይ ነዲኡ፣ "ነቲ ካባይ እትጥቀመሉ ቁርባን ገይረዮ እየ፣ ማለት ሞባእ እዩ" እንተበሎ፣ ደጊም ነቦኡ ወይስ ነዲኡ ሓደ ነገር ክገብረሎም ከቶ ኣይትፈቕዱሉን ኢኹም። ምእንቲ እቲ ዝሰራዕኩምዎ ስርዓትሲ ቃል ኣምላኽ ትስዕሩ። ነዚ ዝመስል እውን ብዙሕ ትገብሩ ኣለኹም። ርኢኹም? ንቓል ኣምላኽ እንታይ ትገብሩ ኢልዎም? ትስዕሩ እስከ በሉ። ኣቦኡን ኣዲኡን ከኽብር ደይክእል ሰብ ሊተራሊ ንቓል እግዚኣብሔር ዝስዕር ሰብ እዩ። ኣለኹም ኣብዚ ቤት ምሳይ? ንቓል ኣምላኽ ምስዓር ድማ ሓደጋ ኣለዎ። ሊስን፣ ንቓል ኣምላኽ ምግባር ከኣ በረኸት ኣለዎ። ስለዚ ቃል ኣምላኽ ንኽትገብር ብቐሊሉ ኣብ ጎንኻ ዘለዉ ወለድኻ እዮም። ጃስት ንዕኦም ኣኽብሮም፣ ቃል ኣምላኽ ትገብር ኣለኻ። ገበርቲ ቃል ኣምላኽ ይባረኹ እዮም። ሰብ እንተሎ ኣብዚ ቤት ምሳይ፣ ነቲ ጎንኻ ዘሎ ኣለኻ ዶ ምሳይ ይበሎ። ሊስን፣ ንስኻ ንንስኻ ከይፈለጥካያ፣ ማንም ንዓኻ ከይተቐበለካ፣ ከመይ ምዃንካ ከይፈለጡኻ፣ ኣሜን ኢሎም ዝተቐበሉኻ ናይ መጀመርታ ንዓኻ ተቐበልቲ ወለድኻ እዮም። ካን ዩ ኢማጂን? እንታይ ትመስል ከይፈለጡ፣ ከመይ ከም ተሸግሮም ከይፈለጡ፣ እንታይ ክትገብር ኢኻ ከይፈለጡ፣ ንዓኻ ናብዛ ዓለም ንኽትመጽእ ብምሉእ ልቦም ዝተቐበሉኻ ናይ መጀመርታ ንዓኻ ተቐበልትኻ ወለድኻ እዮም። ሎሚ ንዓኻ ተቐቢልካ ዘሎ ኣባኻ ገለ ስለ ዝረኣየ እዩ። ኣቦኻን ኣዴኻን ግን ኣባኻ ገለ ከይረኣዩ፣ ንስኻ እውን ከይተረኣኻ ንዓኻ ተቐቢሎምኻ እዮም። ገና ቅድሚ ምምጻእኻ ንዓኻ ዝኸውን ነገር ኣብ ምድላው ዝተጓየዩ ናይ መጀመርታ ተቐበልቲ ናትካ ወለድኻ እዮም። ስለዚ ናይ መጀመርታ ኸበርቲ ኣብ ህይወትካ ወለድኻ እዮም። ነቲ ጎንኻ ዘሎ ሓወይ ናተይ በሎ። ንስኻ ናይ ሎሚ ኢኻ በሎ። ወለደይ ግን ናይ መጀመርታ እዮም በሎ። ማዕረ እዮም ኣየኽብረካን እዩ በሎ። ሃሎ። እቲ ዝኸፍአ ሓደጋ፣ እቲ ዝኸፍአ ሓደጋ ኣብ ህይወት፣ መጽሓፍ ቅዱስ ከምኡ ኢሉ፣ ንነቢ ከም ነቢ ዘኽብሮ ዓስቢ ነቢ ይረክብ ኢሉ። ሓቀይ ተጋግየ? ንወላዲ ከም ወላዲ ዘኽብር ከኣ ዓስቢ ወላዲ ይረክብ እዩ። ሰብ ህሉ ኾን ኣብዚ ቤት ምሳይ? ይርደኩም ኣሎ ሓሳበይ? ኢየሱስ ክርስቶስ ንዘለኣለም ጎይታ ይበሎ ነቲ ጎንኻ ዘሎ። ጸሓፉለይ፣ ጸሓፉለይ። ወለድና ቅድሚ ማንም ንዓና ዝተቐበሉና እዮም ኢልኩም ጸሓፉለይ። ወለድና ቅድሚ ማንም ንዓና ዝተቐበሉና እዮም ኢልኩም ጸሓፉ። ካልኣይቲ ነጥቢ ኸኣ ጸሓፉለይ። ወለድና ቅድሚ ማንም ስሌና ዋጋ ዝኸፈሉ እዮም ኢልኩም ጸሓፉ። ዮሃንስ 16:21። ዮሃንስ 16:21። እንዳቐልጠፍና ከነንብብ ኢና። ኣሜን። ምኽንያቱ ቀልጢፈ ሓደ ነገር ከርእየኩም ደልየ ኣለኹ ሎማዓንቲ። ሰበይቲ ክትወልድ ከላ ግዜኣ ስለ ዝበጽሐ ትጉሂ። ቆልዓ ምስ ወለደት ግና ሰብ ኣብ ዓለም ስለ እተወልደ ተሓጒሳ ነቲ ጻዕራ ኣይትዝክሮን እያ። ጽን ኢልኩም ስምዑኒ። ስሌኻ ናይ መጀመርታ ዝጓሃዩ ወለድኻ እዮም። ስሌኻ ናይ መጀመርታ ዝተሓጎሱ ወለድኻ እዮም። ኣብዚ ሓደ ምስጢር ተቐሚጡ ኣሎ። ናይ ምንታይ ምስጢር ተቐሚጡ እንድሕር ኢልካኒ፣ ኣብ ውድቀትካ ቅድሚ ማንም ስሌኻ እህ ዝብሉ ንሶም እዮም። ኣብ ሓጎስካ ቅድሚ ማንም ዕልል ዝብሉ ኸኣ ንሶም እዮም። ምኽንያቱ ክጅምር ከሎ እቲ ጉዕዞ ከምኡ እዩ ነይሩ። ቅድሚ ማንም በኽዮምልካ፣ ቅድሚ ማንም ዓሊሎምልካ። ሃሎ፣ ሰብ ኣሎ ኣብዚ ቤት ምሳይ? ሊስን፣ ሎሚ ዘጣቕዐልካ ዘሎ ብራዘር፣ ሎሚ ዘጣቕዐልኪ ዘሎ ሓፍተይ ናተይ፣ ገለ እሱ ዝኸስበሉ ኣባኺ ሕጂ ስለ ዝረኣየ እዩ። ሎሚ ዘጣቕዐልኪ ዘሎ ኣብ ገለ ነገር ስለ ዝበጻሕኪ እዩ። ከይበጻሕኪ ዘጣቕዑልኪ ግን ወለድኺ እዮም። ናይዚኦም ቤት ረጊጽኪ፣ ናይዚኦም ክብሪ ረጊጽኪ ከይድኪ ማለት፣ እስኺ ብህይወት ክትከብሪ ትኽእሊ ኣይመስለንን። ምስናይ ይቕሬቱ። ሃሎ፣ ሃሎ፣ ሊስን፣ ሊስን፣ በጃኹም ጽን ኢልኩም ስምዑኒ። እግዚኣብሔር ኣምላኽ፣ ሊስን፣ ንዓይ ሰላሕ ይብለኒ። እዛ ኣይፓድ ንቴዲ ሃቦ ይብለኒ። ኣለኹም ምሳይ? ኦኬ። ንቴዲ ድማ ቴዲ ይብሉ። እዛ መጽሓፍ ቅዱስ ንሰላሕ ሃቦ ይብሎ። ኣለኹም ምሳይ? ኦኬ። ኣነ ንቴዲ እዛ ኣይፓድ ኣይህበካን ይብሎ። ኣነ ከምኡ ስለ ዝበልክዎ፣ ቴዲ እዛ ባይብል ኣይህበካን እየ እንድሕር ኢልኒ፣ በዚኣ ቅድሚ ኣምላኽ ኣብ ውድቀት እዩ ዘሎ እሱ። ምኽንያቱ ኣምላኽ ኣነ እንታይ ይህቦ፣ ናተይ ቦታ ክኣቱ የብሉን። ናተይ ቦታ ጃጅ ዝገብረኒ ንዓይ ዘቐመጠኒ ኣምላኽ ኣሎ። ሰብ እንተሎ ኣብዚ ቤት። ስለዚ ይሃብካ ኣይሃብካ ሃበኒ። እንታይ ሂቦምኻ ኣገዳሲ ኣይኮነን። ወለዲ ብምዃኖም ኣኽብር ተባሂልካ ኢኻ ኣኽብር። ስራሕካ ምኽባር እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ሓንቲ ሓፍቲ ኣላ ኣብ ማእከልና፣ ሓደ መዓልቲ ባዕላ ክትምስክረልኩም እያ። ንኽንደይ ዓመታት ምስ ኣቦኣ ኣብ ባእሲ ዝነበረት፣ ድሕሪ እዚ ትምህርቲ እዚ ባዕላ ነቦኣ ከይዳ ተዓሪቓቶ። ፍቓደኛ እንተኾይና ባዕላ ክትምስክረልኩም እያ። ሎሚ ዝኾነ ሰብ ክበትኽ ደልየ ኣለኹ። ነቲ ጎንኻ ዘሎ ሎሚ ዝኾነ ሰብ ክስዕር ደልየ ኣለኹ። ሊስን፣ ሊስን፣ ሊስን። ኣደይ ንዓይ ዝተቐንዘወቶ ቃንዛ ኣብዚ ዘለኹም ሰባት ኣይተቐንዘኹሞ። ወለደይ ንዓይ ዝጓሃይዎ ጓሂ ንስኹም ኣይጓሃኹም። ንዓኹም ኣኽቢረ፣ ነቶም ቅድሜኹም ስለይ ሳክሪፋይስ ዝገበሩ እንድሕር ረጊጸ፣ ኣነ ኣብ ቅድሚ ኣምላኽ ግቡዝ እየ ዝበሃል። ሊስን፣ ሊስን፣ ሊስን። ንወለዱ ብግቡእ ከኽብር ዘይክእል፣ ንኻልእ ከኽብር ኢልካ ክትኣምኖ ኣሸጋሪ እዩ። ናትኪ ምኽባር ንዓይ ዘይኣምኖ መኣስ እዩ እንድሕር ኢልክኒ፣ ንወለድኺ ዝግባእ ክብሪ ከም ዘይትህቢ እንተ ደኣ ርእየኪ እየ። ኣነ ናይ ሎሚ እየ፣ ንሶም ናይ ትማሊ እዮም። ሃሎ፣ ኣለኹም ምሳይ ኣብዚ ቤት የለኹምን? እንተ ደኣ መሓዙትኪ ልዕሊ ኣቦኽን ኣዴኽን እኹል ሪስፔክትን ቫልዩን ካባኺ ዝረኽቡ እንድሕር ኮይኖም፣ ኣቦኽን ኣዴኽን ግን ትሕቲ መሓዙትኪ ክብረት ዝረኽቡ እንድሕር ኮይኖም፣ ኣብ ከቢድ ሓደጋ ኣለኺ። ምኽንያቱ ነቲ ዝግባእ ክብሪ ክትህቢ ኣይከኣልክን። ነቲ ጎንኻ ዘሎ ካባይ ንላዕሊ በሎ፣ ወለድኻ ኣኽብር በሎ፣ ክቐንዐካ በሎ፣ ክሰልጠካ በሎ፣ ኣብ ዝኸድካዮ በሎ፣ ኩሉ ሰላም ክኾነልካ በሎ፣ ካባይ ንላዕሊ በሎ፣ ንወለድኻ ኣኽብር በሎ። የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ሊስን፣ ሊስን። ብሰንኪ ንስኺ ብዙሕ ነገር ወለድኺ ዝደልይዎ ንኸይገብርዎ ከም ዝገደፍዎ ትፈልጢ ዶ? ጃስት ብሰንኪ ንስኺ ናብዚ ህይወት እዚ ምምጻእኪ፣ ብሰንኪ ንስኺ ኣብ ህይወቶም ምእታውኪ፣ ካብ ድቃሶም ጀሚርኪ ብዙሕ ነገር ከም ዝሰረቅክዮም ትፈልጢ ዶ? ሕጂ ግዜኺ እዩ ንዓመታት ዝሰረቅክዮም ክትመልስሎም። ኣለኹም ኣብዚ ቤት ምሳይ? እስኪ ኣደ እንዳሓረሰት ስእሊ ርእየኒ። ሰብ ኣሎ ኣብዚ ቤት ብሩኻት? ፕሬዝ ዘ ሎርድ። እስከ ወለዲ እስከ በሉ፣ ወለዲ በሉ። ኣነ ንዕኦም ዝህቦም ክብሪ በሉ፣ ከምቲ እሶም ንዓይ ዝኾኑለይ ክንድኡ ኣይኮነን በሉ። ስምዑ፣ ነፍሲ ወከፍና ኣብዚ ዘለና ብወለድና ንእወድ ኢና። ዳትስ That's why እግዚኣብሔር ብወለድኻ ትእወዶ ከይመለስካዮ ናብኡ ክትከይድ ኣይደልን እዩ። እቲ ዝእውድኻ ምለሰሉ። ኣትሊስት ንዑ ክትመልስ እኳ እንተዘይከኣልካ፣ ስሊኡ ዝግባእ ክብሪ ግን ሃቦ። ሰብ እንተሎ ኣብዚ ቤት ምሳይ፣ ሰብ እንተሎ ኣብዚ ቤት ምሳይ። Thank you, Jesus. ቀዳማይ ጢሞቴዎስ ምዕራፍ 5 ጥቕሲ 8። ቀዳማይ ጢሞቴዎስ ምዕራፍ 5 ጥቕሲ 8። ሓደ እኳ ነቶም ናቱ፣ ምናዳ ግና ንስድራ ቤቱ ዘይሓለይ እንተሎ፣ እምነት ዝኸሓደ፣ ካብቲ ዘይኣምን እውን ዝገደደ እዩ። You see፣ ንወለዱ ዘይሓሊ ሰብ እንተሎ ኢሉ፣ እምነቱ ዝኸሓደ፣ ካብቲ ዘይኣምን እውን ዝገደደ እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ንስድራኻ ዝግባእ ነገር ዘይምግባር፣ ንስድራኻ ዝግባእ ክብሪ ዘይምሃብሲ፣ ካብቶም ዘይኣምኑ እውን ዝገደድካ ኢኻ ኢልካ መጽሓፍ ቅዱስ። እዚ ማለት እንታይ ማለት እዩ ተረዲእካ? ንወለድኻ ኣብ ዘይምኽባር፣ ኣብ መንፈሳዊ ዓለም ትኽሕዶ ክሕደትን ተምጽኦ ሽግርን ዲዛስተርን ካብ ትሓስቦን ትግምቶን ንላዕሊ እዩ። ስምዑኒ፣ ገለ ገለ ሰባት በብዝኸድዎ ማዕጾ ዝዕጸዎም ዘሎ፣ ህይወት ትተሮም ዘላ፣ ምዃን ዝኣብዮም ዘሎ፣ ምቕናዕ ዝኣብዮም ዘሎ፣ ኣበይ እዩ ተባላሽዎም ዘሎ? ኣብ ውሽጢ ወለዶም እዩ እቲ ማዕጾ ተዓጽዩ። The only way እዞም ሰባት እዚኦም ማዕጾኦም ጸሎት ኣይከፍቶን እዩ፣ ኣብ ውሽጢ ወለዶም እዮም ክኸፍትዎ ዘለዎም። ምኽንያቱ ንዓኺ ዝኽፈት ማዕጾ ኣብ ውሽጢ ወለድኺ እዩ ዘሎ። እዚ ክፉት ማዕጾ ክትረኽብዮ ግን ዝግባእ ክብሪ ንወለድኻ ሃቢ። ሃሎ፣ ነቲ ጎንኻ ዘሎ ኣለኻ ዲኻ ምሳይ በሎ። ንወለድኻ ክሳብ ክንደይ ትሓሊ በሎ። ጎይታ በሎ። ክሳዕ ሞቱ ነዲኡ ሓሊላ ይበሎ። ክሳዕ ሞቱ ነዲኡ ዘኪርዋ ይበሎ። ሰብ እንተሎ ኣብዚ ቤት ምሳይ። ኩልና ንኺድ ናብ መጽሓፍ ቅዱስ። Thank you, Jesus. ዮሃንስ 19:25። ኣብ ጥቓ መስቀል የሱስ ከኣ ኣዲኡን ሓብትንኡ ማርያም ሰበይቲ ቀሌዮጳ ማርያምን መግደላዊትን ደው ኢለን ነበራ። የሱስ ነዲኡን ነቲ ዘፍቅሮ ወደ መዝሙሩን ኣብ ጥቓኣ ደው ኢሉን ምስ ረኣየ፣ ነዲኡ፣ "ኣቲ ሰበይቲ፣ እንሆ ወድኺ" በላ። ነቲ ወደ መዝሙር ከኣ፣ "እንሃ ኣዴኻ" በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ኣብ ናይ ጎይታና የሱስ ክርስቶስ ህይወት ሓደ ዘገርም ምስጢር ኢኻ ትርኢ። ካብ ንእስነቱ ክሳዕ ናይ መጨረሻ ሞቱ ነዲኡ ዝነበረ ሓልዮት እዩ። እንዳ ሞተ ከሎስ ስለ ኣዲኡ ይሓስብ ነይሩ። ኣብ መስቀል ከሎስ ስለ ወላዲቱ ይሓስብ ነይሩ። ንወላዲቱስ ገዲፍዋ ኣይከደን። ንወላዲቱ ዝሕብሕብ ገዲፉላ እዩ ከይዱ። ሃሎ፣ ዮሃንስ ኢልዎ፣ ነደይ ሓብሕባ ኢልዎ። ኣደይ ኢልዎ፣ ከምቲ ኣነ ዝሕብሕበኪ፣ ዝሕብሕበኪ ገዲፈልኪ ኣለኹ ኢልዋ። ክሳብ ክንደይ ንወለድኻ ናትካ ምሕብሓብ ትህቦም? የሱስ ክሳዕ ሞት እዩ ንወለዱ ምሕብሓቡ ሂብዎም። ካብ ንእስነቱ ጀሚሩ ክሳዕ ዕለተ ሞቱ ወለዱ ካብኡ ዘይሰኣንዎ ክብርን ምሕብሓብን እዩ። ሃሎ፣ ክሳዕ ክንደይ ወለድኻ ኣባኻ ቫልዩ ኣለዎም? ክሳብ ክንደይ ምስ ወለድኻ ኣዘራርባ ትኽእሎ? ኣፍሪቃውያን ንወለዶም ከመይ ገይሮም ከም ዝቕበልዎም ትፈልጡ ዲኹም? ተንበርኪኾም ሰላም ከም ዝብልዎም ትፈልጡ? I'm telling you the truth። ከምኡ ባህሊ ከም ዘለዎም ኣፍሪቃ ትፈልጡ? ደንበርክኾም ንዓኻ ዘይተረድአካ ንዕኦም ዝተረድኦም ክብሪ ናይ ወላዲ ኣሎ። Listen, listen። ኣቲ ንስኺ እንዳበልኪ ትጽውዕያ ዘለኺ ኣጸዋውዓኺ ጥራሕ ኣብ ሓደጋ ከም ዘእትወኪ ትፈልጢ? ኖ፣ ኖ፣ ኖ። ስምዐኒ፣ ነዴኻ ከም መሓዛኻ ጌርካ ክትጽውዓ ሰማይ ኣየፍቅደልካን እዩ። Listen, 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 listen። ኣብ ስራሕካ ንመሳርሕትኻን ንዋና ናትካ ቦስን ሓደ ዓይነት ቃል ትጥቀም እንድሕር ተጠቂምካ፣ እመነኒ፣ you are not wise። ቅድሚ ምዝራብካ ምስ መን ከም ትዛረብ መጀመርታ ፍለጥ። ትኽክለኛ ቃላት መታን ክትጥቀም። ገለ ገለ ሰባት ኣብ ዘረቦም ዓያሹ እዮም፣ ምስ መን ከም ዝዛረቡ ኣይፈልጡን እዮም። ሓወይ ናተይ፣ ምስ ዓበይቲ ትጥቀመሉ ቃላትን ምስ መዘናኻ ትጥቀመሉ ቃላትን ሓደ ኣይኮነን። ኢቭን ኣብ መንፈሳዊ ዓለም ከምኡ እዩ። ምስ ብመንፈስ ገዲፎምኻ ዝኸዱ ትጥቀመሉ ቃላትን ትጥቀመሉ ቃላትን ምስ ማዕሬኻ ደረጃ ዘለዎም ትጥቀመሉ ቃልን ሓደ ኣይኮነን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ካብ ኣፍካ ዝወፅእ ቃል ምናልባሽ ንዓርክኻ ክምጥኖ ይኽእል እዩ፣ ንወላዲኻ ግን ኣይምጥኖን እዩ። ሃሎ፣ ሃሎ፣ ወላዲኻ ሲ ግደፍና እንዶ ኢልካ ኢድካ ዝንጸገሉ ኣይኮነን። እዚኣ ኸኣ እትበሃል ኣይኮነትን። ሃሎ፣ ብምንጻግ ኢድካ ዝንጸገካ ኣብ ህይወት ብዙሕ ነገር ከም ዘሎ ይትረስዕ። መጽሓፍ ቅዱስ ከምዚ ኢሉ፣ እቲ ነቢ ኸይዱ ምስ ተነበየ ኢሉ፣ እቲ ንጉስ መጺኡ ሓዝዎ ኢሉ ኢዱ ዘርጊሑ። The moment ኢዱ ምስ ዘርግሖ፣ ናብ ዘይዓቕሙ ሰብ ኢዱ ስለ ዝዘርግሐ፣ ኢዱ ደረቐት እዩ ዝብል። ገለ ገለ ነገር ኣብ ህይወትኪ ደሪቑ ዘሎ ዝዘርጋሕክየን ኣእዳው ናብ ወለድኺ ኣለዋ። I'm sorry, prayer ከዕርየልኪ ይክእልን እዩ። You have to repent ናብ ወለድኺ። ዝነጸግክየን ኢድኪ ከይመለስክየን ብምንጻግ ዘባላሸኽዮ ኣነ ብጸሎት ከስተኻኽለልኪ ይክእልን እዩ። ኣለና ብሓንሳብ? ኣለና ብሓንሳብ? Listen, listen, listen. ንዓመታት ኩሉ ገዲፎም ደሳለዩኺ። ሎሚ ከም ሽታ ጠፊእኽዮም ዘለኺ። ንዓመታት ዘይፈልጡኺ፣ እኹል ግዜ ካባኺ እንዳረኸቡ፣ ንዓመታት ሒዞምኺ ዝመጹ ግን በይኖም ኣብ ገዛ ኣለዉ። ቡን እኳ ቡን ምስኦም ኣይትሰትይን ኢኺ። ሻሂ እኳ ሻሂ ምስኦም ኣይትሰትይን ኢኺ። You don't have time for them. ብኻልእ ኣዘራርባ እንታይ ንበሃል ትፈልጡ ዲኹም? ዓመፅቲ ንበሃል። ኣለኹም ኣብዚ ቤት ምሳይ? Can you imagine? ንዓመታት ምእንታኻ ክብሉ ክርተት ዝበሉ፣ ንዓመታት ምእንታኻ ክብሉ ብዙሕ ዝገደፉ፣ ንዓመታት ፕሬሸስ ግዜኦም ንዓኻ ዝወፈዩ፣ ሎሚ ናትካ ታይም ክስእኑ እዩ። ካባኻ ዝኸፍእ ዓማጺ ኣሎ ኢልካ ትሓስብ? የለን። ሃሎ፣ ሊስን፣ ኣነ ንርእሰይ ምሳኹም ኣትየ እየ ድመሃር ዘለኹ። ኣለኹም ምሳይ ብሩኻት? ምኽንያቱ ሎሚ ክምህረኩም ጥራሕ ኣይኮንኩን፣ ሓደ መንገዲ ኣነ ባዕለይ ከርእየኩም እየ። ሃሎ፣ ሃሎ፣ ስማዕ፣ ናይ ኣምላኽ ሰብ ክትከውን ትኽእል ኢኻ፣ ንወለድኻ ግን ውሉድ ኢኻ። ፕሮፌሰር ክትከውን ትኽእል ኢኻ፣ ንወለድኻ ግን ውሉድ ኢኻ። ዶክተር ነቢ ክትከውን ትኽእል ኢኻ፣ ንወለድኻ ግን ውሉድ ኢኻ። ንዓና ኢኻ ዶክተር፣ ንዓና ኢኻ ነቢ፣ ንዓና ኢኻ ፕሮፌሰር፣ ባት ነቦኻን ኣዴኻን ውሉድ ኢኻ። ሃሎ፣ ሃሎ፣ በጺሕካዮ ዘለኻ ብጽሕና ቃላት ወለድኻ ከም ትንዕቕ እንድሕር ገይርካ ኣብ ሓደጋ ኣለኻ ስኻ። ሃሎ፣ ሃሎ፣ ትሕዝኑ ኣለኹም ብሩኻት? ትሕዝኑ ኣለኹም? ኣነ ዝጠቕመኩም ነገር እየ ዝነግረኩም ዘለኹ። ተደሊኹም ግበርዎ፣ ተደሊኹም ኣይትግበርዎ። ጳውሎስ ክዛረብ ከሎ እንታይ ኢሉ? ኣነ እቲ ዝነገርካኒ ኩሉ ኣፍለጥክዎም። ኢደይ ካባኹም ሕጹብ ኢሉ። ኣነ እዚ መንእሰይ ከፍልጦ ዘለኒ የፍልጠካ ኣለኹ። ነዚኣ ከይገበርካ እንድሕር ደይቀኒዓትካ ኣነ ኢደይ ሕጹብ። ሃሎ፣ ነቲ ጎንኻ ዘሎ ኣለኻ ዶ በሎ። ሎሚ ጋድ እዩ ዝዛረብ ዘሎ በሎ። ድገመሉ፣ ሎሚ ጋድ እዩ ዝዛረብ ዘሎ በሎ። ሉቃስ 2:51 52። ሉቃስ 1:51 52። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። በጃኹም ጽን ኢልኩም ስምዑኒ። ኣዴና ማርያም ስለ ውሉዳ ካብ ምውላዱ ክሳዕ ሞቱ ዘዋህለለቶ ክብረቱ እዩ። ንዓ ምኽባር እያ ስለ የሱስ ኣዋህሊላ። የሱስ ኢላ ክትዝክር ኮላስ እዋይ ኣኽብሮት እያ ትብል። ምኽንያቱ ስሊኡ ኣብ ልባ ዘዋህለለቶ ንዓኣ ዝህባ ዝነበረ ክብሪ እዩ። That's why የሱስ ተሰቒሉ ምስ ተባሃለ ኣዴና ማርያም ቅድሚ ማንም እህ እንተበለት ናብ መስቀል እያ ከይዳ። ዋይ ኣኽባሪኣ እዩ ተሰቒሉ። ስለ ካልኦት ደቃ ብዙሕ ኣይንሰምዕን ኢና፣ ስለ የሱስ ዝኾነትሉ ግን ብዙሕ ንሰምዕ ኢና። ምኽንያቱ ካብ ካልኦት ደቃ ንላዕሊ ኣብ ልባ ዝዕቆር ብዙሕ ክብሪ ዝሃባ የሱስ እዩ ነይሩ። Be like Jesus. Can you imagine? The King of Glory፣ ፈጣሪኣን ኣምላኻን ክንሱ፣ ማህፀና ስለ ዝተፈትሐ። ንጥቀመሉ ጥራሕ፣ እዚ ዝኣክል ኦነር እንድሕር ድባ ኮይኑ፣ መን ኢኻ ንስኻ? ሄይ! ኣለኹም ኣብዚ ቤት ምሳይ? ኣነ ኣብ ህይወተይ ሓደ ካብ ደፍርሑኒ ሰባት ንወለዶም ደየኽብሩ ኣዕሩኽተይ ክገብሮም ኣይደልን። እዚኦም ኣትሞስፌር ኣባላሸውቲ ይበሃሉ። እዚኦም ማዕጾ ከፈቲ ይኮኑን፣ ማዕጾ ዓጸውቲ እዮም። ሃሎ፣ ኣለኹም ኣብዚ ቤት ምሳይ? ኤፌሶን 6:1። ላሪያ ካባሃዲያ ላባስ። You see, you see፣ ትርእይዋ ኣለኹም እዛ ኣደ? ትርእይዋ ኣለኹም? ገጻ ረእይዎ። ብፍላይ ካልኣይቲ ስእሊ ሰደድኩልካ ነይራ እንዳ ኣወይት ኮላ። ገጻ ረእይዎ። ርእሳ መሓዛ ረእይዎ። You see? ንምምጻእካ ገለገለ ወለዲ ህይወት የለዋን። Because of you። ንዓኻ ህይወት ሂበን ህይወት ስኢነን። ገለገለ ወለዲ ኣብ ናይ ናትካ ምውላድ ግዜ ዝተሃሰይኦ ማህሰይቲ ስቲል ናው የሳቐየን ኣሎ። ንዓኻ ክወልድ ዝተሃሰየቶ ማህሰይቲ ስቲል ናው የሳቐያ ኣሎ። Because of you። ነዚኣ ክብረት ዲሃብክስ ንመን ኢኻ ክብረት ክትህቢ? ነታ ጎኒ ክደላ ንገርያ ሓፍተይ በልያ። ነዚኣ ክብረት ዲሃብክ በልያ። ንዓይ ክብረት ዲህብክኒ በልያ። ሓሳዊት በልያ። ኣያምነክን እየ። ንገሮ ሓወይ በሎ። ነዚኦም ግዜ ዘይሃብካ በሎ። ንዓይ ግዜ ተሂብካኒ በሎ። ኣይኣምነካን እየ በሎ። ኣብ ዝኾነ ሰዓት ክትገድፈኒ ኢኻ በሎ። ሰብ ኣሎ ኣብዚ ቤት ምሳይ? Can you imagine? ንዓርክኻ ወሲድካ ናይ 1000 ቅርሺ ዲነር እንዳገበስካ ነዴኻ ናይ ቡን ደይትብል ሰብ ኢኻ እስኻ። ናትካ ገንዘብ ክባረኽ ኢልካ ትሓስብ? ኖ፣ ኖ፣ ናትካ ገንዘብ ኣይባረኽን እዩ። እምበሽም ኢድካ ዝኣተዎ ክትጥቀመሉ ከም ዝግበአካ ኣይትጥቀመሉን ኢኻ። እቲ ሰራቒ ክወስደልካ እዩ። ሃሎ፣ ሓወይ በሎ። ነዴኻ ካብ ዝሃብካያ ንላዕሊ ኣባይ ኢንቨስት ከይትገብር በሎ። I don't need በሎ። ኣይደልን እየ በሎ። ነቦኻ ካብ ዝረዳእካዮ ንላዕሊ ንዓይ ከይትረድአኒ በሎ። ክቕድም ዘለዎ ከቕድም ኣለዎ እስከ በሉ። ሓደ ከይበልካ ክልተ ኣይትብልን ኢኻ ብራዘር። ቀዳማይ ከየቐደምካ ካልኣይ ኣይተምጽኦን ኢኻ። እዞም ሰባት እዚኦም ናይ ህይወት ስርዓት ዝተዛብዖም እዩ። ንዝቕድም ከቕድሙ ዘይክእሉ ሰባት እዮም። ጫማ ጌርካ ዲኻ ካልሲ ትገብር? ካልሲ ጌርካ ኢኻ ጫማ ትገብር? ጫማ ገይሩ ካልሲ ዝገበረ ሰብ እንታይ ትብሎ? ውይ፣ መጅኑን ኣሎ ዝወዲ ኢኻ ትበሃል። ኣብ መንፈሳዊ ዓለም ከምኡ ኢኻ ትበሃል። ነዴኻን ኣቦኻን ገዲፍካ ንዓይ ተኽብረኒ እንድሕር ኮንካ ኣብ ልዕሊ ጫማ ካልሲ ዝገበርካ ሰብ ኢኻ። ዝኾነ ሽግር ኣለካ። ሃሎ፣ ሎሚ I don't know ክንደይ ሰባት ከም ትውስኑ ኣይፈልጥን እየ፣ ግን እቶም ዝወሰኑ ጀጋኑ፣ ጀጋኑ እዮም ድልዮም ኣለኹ። እቶም ዝወሰኑ ማለት እዩ፣ ተማሂሮም ዝገብሩ ሰባት፣ ዝበትኩ ሰባት። ክበትኽ እየ በልያ ነታ ጎንኻ። ኣንብብለይ፣ ኤፌሶን 6:1። ቀጽል፣ ካልእ ስእሊ ኣምጸለይ። ኣቱም ውሉድ፣ እዚ ቅኑዕ እዩ እሞ። ኣቱም ውሉድ፣ እዚ ቅኑዕ እዩ እሞ። ንወለድኹም ብጎይታ ተኣዘዝዎም። ንወለድኹም ብመን? ብጎይታ። ንወለድኹም ብመን? ብጎይታ። እሶም ብእንታይ ይገብሩ ይኮነን? ብጎይታ። ምኽንያቱ ጎይታ እዩ ወለድኺ ገይርዎ። ኣታ እዚ ምስጢር እንዶ ውሰዱለይ ሎማዓንቲ። ነደይ ኣብ ርእሰይ ዝሰቕላሲ ብጎይታ እዩ። ምኽንያቱ ጎይታ እዩ መሪጹለይ፣ ምርጭኡ ድማ ልክዕ እዩ። ቀጽለ። ኣቦኻን ኣዴኻን ኣኽብር። ኣቦኻን ኣዴኻን ኣኽብር። ጽቡቕ ክኾነልካ። እ? ጽቡቕ ክኾነልካ። ንገረኒ፣ እንታይ ክኾነልካ? ጽቡቕ ክኾነልካ። እንታይ ክኾነልካ? እንታይ ክኾነልካ? ጽቡቕ። ኣብ ምድሪ እውን ዕድሜኻ ክነውሕ፣ እዚ ተስፋ ዘለዎ ቀዳማይ ትእዛዝ እዩ። በጃኹም ስምዑኒ፣ በጃኹም ስምዑኒ። ሊስን፣ ሊስን፣ መንእሰያት ስምዑኒ። ግዲ የብልኩምን። ሎማዓንቲ ገለ ዝጠቕመኩም ነገር ክገድፈልኩም። ንምንታይ መሲልኩም? ኣነ ጽቡቕ ክኾነልኩም እደሊ ኣለኹ። ክጥዕመኩም እደሊ ኣለኹ። ክትዓርፉ እደሊ ኣለኹ ኣነ። ኣነ ጥራሕ ኣይኮንኩን። ብዓብዪ ባባ ጋድ ናትኪ ጽቡቕ ይደሊ ኣለኹ። ናትኪ ዕረፍቲ ይደሊ ኣሎ፣ ናትኪ ሰላም ይደሊ ኣሎ። ስለዚ ንዓኺ ጽቡቕ ክኾነልኪ ዝገብር ኢድ ኣምላኽ ኣብ ወለድኺ ኣሎ። ከመይ ገይረ ከረድእኩም ይመስልኩም ጆሽዋ ተስ? ኣብዚ ኾን ጆሽዋ። ዴቭ ኣብዚ ኾን። እዚ ኢድ ኣምላኽ እዩ። እዛ ኢድ ኣምላኽ ንህይወት ቀላል ትገብር ኢድ እያ። ንህይወት ተቕንዕ፣ ንህይወት ተከናውን፣ ብዝኸድካዮ ኩሉ ከም ዝሰልጠካ ትገብር ኢድ እያ። እዛ ኢድ እዚኣ ኣበይ ተሓቢኣ ኣላ? ኣብ ወለዲ ተሓቢኣ ኣላ። ኣለኹም ኣብዚ? ነዚ ከይከፈትኩ እዛ ኢድ እዚኣ ክረኽባ ኣይክእልን። The only way ነዛ ኢድ እዚኣ ክረኽባ፣ ኣብ ኩሉ ጽቡቕ ንኽትገብረለይ ሓደ ነገር ክገብር ኣለኒ። ነዚ ክኸፍቶ ኣለኒ። The only way ነዚ ዝኸፍቶ ድማ ራይት ኮድ እንድሕር ተጠቂመ። ዋይ፣ ያይ፣ ያይ። The moment ሮንግ ዝኾነ ቃል ኣብ ልዕሊኣ ከውፅእ ከለኹ፣ ኣብ ልዕሊኡ ከውፅእ ከለኹ ሮንግ ኮድ እጥቀም ኣለኹ፣ ኣይክፈትን እዩ። ንስኻ ኸዓ ብዝበልኩዎ መጠን ሮንግ ኮድ ኣይክፈትን እዩ። በዚ ኸ እንታይ ይኸውን ኣሎ? ህይወት ይኸብደኩም ኣሎ። ኣምላኽ ክኸበይ ኣሎ ኣብዚ ተሓቢኡ። ስለዚ ሓደ ቾይስ እዩ ዘለኪ ንዓኺ፣ እታ ኮድ ተምሃሪ እያ። ንሳ ኸዓ ምህረትኩ ኣለኹ ሕጂ ግበር እያ። ሓደ ክልተ ሰለስተ ጸቒጥኪ እተው ኢለኪ፣ ተመሊስኪ ኣርባዕተ ሓሙሽተ ሽዱሽተ እንድሕር ጸቒጥኪ ናትኪ ጉዳይ። ኣለኹም ኣብዚ ቤት ምሳይ? The moment right code ኣደየ ኣቦየ ኢለ ኣብ ርእሰይ ምስ ሰቐልክዎም፣ እዚ ራይት ኮድ ንዕኦም እዩ ዝኸፍተለይ ከምዚ ገይሩ። ንጥቕመይ ዝኸውን ኣብኦም ዝተሓበአ ግሎሪ ኸዓ ናብ ዝመፀለይ ማለት እዩ። ህይወት ሽዑ በዚ ክትቀለለይ ትጅምር ማለት እዩ። ኣለኹም ኣብዚ ቤት ምሳይ? ንህይወት ክጠቕም ግሎሪ ኣብ ወለዲ ክተሓቢኡ ኣሎ። ኣውፅዮ! ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ጂሰስ ከምዚ ኢሉ፣ ኣብታ ዝተወለደላ ዓዲ ምስ ከደ ግብሪ ሓይሊ ክገብር ኣይከኣለን። ዋይ? ዝግባእ ሪስፔክት ካብኦም ኣይረኸበን። ክገብር ስለ ደይክእል ድዩ ደይገበረ? ኖ፣ ኖ፣ ነቲ ዘግብር ሓይሊ ኣብኡ ዘሎ ከውፅእ ዝኽእል ክብረት ኣብ ደገ ይነብር። ኣቦኽን ኣዴኽን ንህይወት ከጥዕሙልኪ ስለ ዘይክእሉ ይኮኑን ደይጥዕሙልኪ ዘለዉ። ኣብኦም ተሓቢኡ ዘሎ ግሎሪ ከውፅእ ዝኽእል ሪስፔክት ካባኺ ስለ ዘይመፆም ዘሎ ክፉት። ሰብ ኣሎ ኣብዚ ቤት ምሳይ? ሰብ ኣሎ ኣብዚ ቤት ምሳይ? እስከ ጽቡቕ ክኾነልካ በሉ። ጽቡቕ ክኾነልካ በሉ። ሊስን፣ ክርስቲያን ሮናልዶ ኩልኹም ትፈልጡ ኢኹም ምሽ? ደማን ብጣዕሚ ትፈትዎ ሰብ። ክርስቲያን ሮናልዶ እንታይ ክኸውን ኣይክእልን ትፈልጡ ዲኹም? ህይወት ክትግልበጦ ኣይትኽእልን እያ ንዑ። ኖ፣ ኖ። ክርስቲያን ሮናልዶ፣ ክርስቲያን ሮናልዶ ንታሕቲ ክወርድ ኣይክእልን እዩ። ንዓኻ ዝመስለካ ዘሎ ብሉጽ ተጻዋታይ ስለ ዝኾነ ጥራሕ እዩ ቶፕ ዘሎ መሲልካ ኣይኮነን። ዘብልጽ ክብሪ ነዲኡ ስለ ዝህብ ዘሎ እዩ። ክርስቲያን ሮናልዶ ካብቲ ሓደ ናቱ ኳሊቲ ነዲኡ ዘለዎ ሃይ ዝኾነ ክብረት እዩ። ስለ ኣቦኡ ክነግርዎ ከለዉ፣ ጽናሕ፣ ስለ ኣቦኡ ክነግርዎ ከለዉ፣ እዚ ሕጂ ዘለኽዎ ኣቦይ ኣይረኣዮን ኢሉ በኽዩ። ንምንታይ ትፈልጥ ዲኻ? ምኽንያቱ እዚ ሰብ እዚ ንወለዱ ዝግባእ ቦታ ምሃብ ዝተምሃረ ሰብ እዩ። ዝተስአ ይተስእ፣ ነዚ ሰብ ኣብ ህይወት ከውድቖ ዝኽእል የለን። ኣያ። ብጽሕና ክርስቲያን ሮናልዶ ኣብ ክእለት ክርስቲያን ሮናልዶ ኣይኮነን ዘሎ። ኖ፣ ኖ፣ ኣብ ምስጢር ክብረት ናይ ኣዲኡ ተሓቢኡ ዘሎ።